Three countries, one strategic sea, and a growing regional power game that could reshape the future of the Horn of Africa and the Middle East. Egypt wants to protect the Nile and expand its influence across the Red Sea. Eritrea holds one of the most strategic coastlines in Africa, a gateway to one of the world's busiest maritime routes. And Saudi Arabia. كم تريو زلهم إيرترا أبي أبرادار نبزحات هجرات أتيها كم زل لابز وانزي مجنان زدليو زرباي مثلاً regardless أبي بوتا خين كاتريو لها everybody's talking about this topic and it's becoming a hot topic أزيو رسون زخونا أرستي زر كبد زاربلو زواللون زلو أجندة زخونا قداي ناخون إزمة زلو إيرترا أزيو أقداسي استراتيجيكاوي بوتا لوا كبهال كله مجنانا يكونن منالبات እቲ ስትራቴጂካዊ ጥቕሚ ናይቲ ቦታቲ ካብ ግዜ ናብ ግዜ ዝፈላለዩ ኣብ ካልእ ግዜ ዝተፈላለየ ኣድላይነት ክህልዎ ይኽእል እዩ ወደ ባዕሰብ ኣብዚ ሕጂ ካብቶም ኣዝዮም ወይ እውን እቲ ደቡባዊ ክፋል ናይ ኤርትራ ካብቶም ኣዝዮም ኣገደስቲ ነጥብታት እዮም እታ ባሕሪ ትርእይዎ ኣለኹም እቲ መንጎ ዘሎ ትርእይዎ ዘለኹም እቲ ኢንተርናሽናል ሺፒንግ ላይን እዩ እቲ ፅርግያ ወይ ከዓ ኣውቶባን ናይተን መራኽብ ማለት እዩ ኣብ መንጎ ዘሎ ሕጂ ክልተ ነገራት ከተስተውዕሉ ኢለ ነዛ ስእሊ ጌራ ዘለኹ ብታሕቲ ክሳብ ክንደይ ፀቢብ ምዃኑ ትርእይዎ ኣለኹም እቲ መንገዲ right so ድሕሪኡ ድማ ኣብ ከባቢ ዳህላክ ረእይዎ እቲ ደሴታት ናይ ዳህላክ እውን ክንዲ ምንታይ ናብቲ ኢንተርናሽናል ሺፒንግ ላይን ዝቐረበ ምዃኑ ዋላ እውን እቲ መስመር ናይ ንግዲ ካብቲ ባቤል መንደብ እኳ ዝፀበበ እንተመሰለ ኣብ ካልእ እውን እንተኾነ ኣብ ከባቢ ኤርትራ ኣዝዩ ቀረባይቱ ኢንተርናሽናል ሺፒንግ ላይን ስለዚ ኤርትራ ነዊሕ ገማግም ባሕሪ ኣለዋ ጥራይ ዘይኮነስ እቲ ገማግም ናይ ባሕሪ ነቲ መስመር ናይ ንግዲ ዳርጋ ኣብ ብምሉእ ክፋል ናይቲ መሬታ ኣዝዩ ኣገዳሲ ቁፅፅር ንክትገብር እዩ ዝገብረካ ኤርትራን የመንን ድማ ንነዊሕ ርሕቀት ማዕረ ማዕረ ናብቲ ገማግም ባሕሪ ስለ ዝኸዳ እውን እቲ ዓብ ስግኣት ኮይኑ ዝረአ ዘሎ ሓይሊ ድማ የመን ወይ ከዓ ትሑቲ ስለ ዝኾነ ንሱ ድማ ነቲ ገማግም ባሕሪ ናይ ፊት ናይ ኤርትራ ዘሎ ዝቆፃፀር ሓይሊ ስለ ዝኾነ ንኤርትራ መብዛሕትኦም ናይቲ መስመር ንግዲ ኩነታት ዘገድሶም ዘሎ ሃገራት ብቐረባ ይከታተልዋ ከም ዘለዉ እዩ ዝንገር እሱ ጥራይ ግን ኣይኮነን ካልእ ለንቀነ ሓንቲ ኣገዳሲት ፖስት ርኢ ኣለኹ ንሳ ድማ ሓደ ናይ ቻይና ሚድያ ተውፃያ እንታይ እዮም ዝብልዎ መሲልኩም ግሜ ሰከንድ እዚ ኣብዚ ያላትኩም ናቕፋ ፕረስ እውን ፖስት ገይርዋ ነይሩ ኣብ ሳውት ቻይና ሞርኒንግ ፖስት ዝበሃል ኣዝዩ ኣገዳሲ መፅሄት እዩ ሶ ዓበይቲ ሃገራት ዓይነን ናብ ኤርትራ ገፀን ወይ እውን ፎከስ ናተን ቆላሕተናተን ናብ ኤርትራ ገፀን ገይረን ከም ዘለዋ ይነግር ማለት እዩ ስትራቴጂክ ፓርትነርሽፕ ድራይቭስ ኒው ዌቭ ኦፍ ኢንቨስትመንት ኤንድ ኢንጌጅመንት ስለዚ ኤርትራ ብዙሕ ጠመተ ትረክብ ከም ዘላን ብፍላይ ድማ ኤርትራ እቲ እገዳናታ እንተተላዒሉ እቲ ዘለዋ ስትራቴጂካዊ ኣቀማምጣ ምስቲ ዘለዋ ፀጋታትን ማዕድናትን ኣብ ግምት ኢኻ ምስቲ ዘለዋ ዓቕሚ ናይ ሰብ ወይ እውን ኣዝዩ ትጉህን ፃዕራምን ህዝቢ ዘለዋ ብዙሕ ፅቡቅ ነገር ኣብ ቅድሚያ ከጋጥማ ከም ዝኽእል እዮም ዝነግሩ ዘለዉ እዚ ድማ ንዓና ፅቡቅ ክኸውን ከሎ ነቶም ጎረባብትና መርድእ ኮይኑ እዩ ዝስምዖም መርድእ ምዃኑ ድማ ቃል ዓለም ዘይብሉ ኣፎም ከፊቶም እዮም ዝነግሩና ዘሎ ብኩሉ መንገዲ Attempts to isolate or contain Ethiopia through alliances, proxy pressures, and diplomatic encirclement have gained traction, particularly involving Egypt's effort to rally neighbors against Addis Ababa. Yet this approach delivers no meaningful long-term gain for Sudan, Eritrea, or even Somalia. On the contrary, it risks deepening instability, economic stagnation, and missed opportunities for regional development. Somalia appears to be gradually recognizing this reality, as evidenced by its pragmatic engagement with Ethiopia despite earlier alignments. Ethiopia, one of Africa's fastest-growing economies, represents a natural engine for the region. Its Grand Ethiopia Renaissance Dam gird and push for እንታይ እዮም ዝብሉ እዞም ብልፅግና መሲልኩም ፀገሞም እንዲደ ይውዳእ መብዛሕተን ሃገራት ዝገብርዎ ዘለዋ ሽርክነታት ንኢትዮጵያ ንምኽባብ ዝግበር ዘሎ ገይሮም እዮም ዝወስድዎ ዘለዉ ንኢትዮጵያ ምኽባብ ክትገብር ምፍታን ድማ ኣዝዩ ከቢድ ስራሕ ምዃኑ እዮም ዝነግሩ ዘለዉ ከም ኣብነት ድማ ሱዳን ራይዋ ንኢትዮጵያ ሕማቅ ክትገብር ፈቲና ኣብ ከመይ ደረጃ ወዲቓ ኣላ ካብ ሱዳን ክትመሃር ኣለዋ ኩሉ እቲ ዘረባ ንሱዳን ወይ ንሶማልያ ዝምልከት ኣይኮነን ንኤርትራ ዝምልከት እዩ ኩሉ ነገር ብዛዕባ ኤርትራ እዩ ለንቀነ ኩሉ ሚድያታት ናይ ብልፅግና ናብ ኤርትራ ዘተኮረ ሓተታን ዘረባን ክዛረብ ዝውዕል ዘሎ ምክንያቱ ነጊርና ኢና ኤርትራ ትገብሮ ስጉምትታት ንዓታቶም መርድእ ኮይኑ ይስምዖም መርድእ ስለምንታይ ከምኡ ኮይኑ ይስምዖም ድሕሪ ኢልካ ድማ መብዛሕትኡ ግዜ እንታይ ይብሉና እስከ ኤርትራውያን
ني إثيوبيا صبغنا إثيوبيا زين دلي حسادات حماق نجر تراين منه نتناتهم حماق كنفرس ويكا ودقاتناتهم تراين دلي غيرهم يوم كحسبنا سفتنو but at the end of the day ኤርትራውያን አይኮኑን ሕማቅና ኢትዮጵያ ዝደልዩ ኢትዮጵያውያን እዮም ሕማቅና ኤርትራ ዝደልዩ ኩሉ ግዜ ንሕማቅና ዝምነዩ ንሕና ንገብሮ ጽቡቕ ብሕማቅ ዝረአዮም ኢትዮጵያውያን እዮም ለቲ ለንቀነ ስፍዕ ዝበለ ዘረባዮም ዛረቡ ዘለው እንስማዓዮም ቀንዱ ሀገራት የአፍሪካ ቀንድን በፓራዶክሶች የተሞሉ አድርገን ልናየው እንችላለን። ከፍተኛ የሆነ የተፈጥሮና የሰብአዊ አቅም ያለው ቀጠና ነው። በዓለም ከፍተኛ የሆነ ጂኦፖለቲካዊ ፋይዳ ያለው የንግድ መስመር መተላለፊያ ነው። ለዛም ነው የዓለም ታላላቅ ሀገራትና መካከለኛ ኃይል ሀገራት በቀጠናው እየተሳቡ ወደ ቀጠናው የሚመጡት። ሌላው ጉዳይ እንግዲህ ቀጠናው እነዚህ ሁላ የተፈጥሮ ስጦታዎች ያሉት ቀጠና ቢሆንም ስጦታውን አውጥቶ ተጠቅሞ የቀጠናውን ሀገራት አስተሳስሮ ወደ አንድ የበለጸገ ቀጠናዊ ብሎክ ማሳደግ የሚችል እሳቤ፣ አስተሳሰብ፣ አመለካከት፣ የልሂቃን መግባባትና መተማመንን መፍጠር ሳይቻል ቀርቷል። በተለይም ከቀኝ ግዛት በኋላ ባሉት ዘመናት ማለት ነው። በተለያየ አግባብ የቀጠናው ሀገራት በተለይም ሀገራቱን የሚመሩ ልሂቃን ስለሆኑ እጅግ በጣም ወሳኝ የሆነ የማህበረሰብ ክፍል ሕጂ ክፈላስፍን እዮም ዝፍትኑ እቲ ጠንቂ ናይቲ ዘይርግኣት ናይቲ ዞባ ምን ምዃኑ ዝጠፍኦም ኣይመስለንን ጠንቂ ናይቲ ዘይምርግጋእ ኣብ ዞባና ዘሎ ሓደን እዩ ንሱ ድማ ናይ ብልፅግና ኣጉል ኣካይዳን ጉኑፍ ዝኾነ ኣጠማምታን ስሱዕ ዝኾነ ኣጠማምታን እዩ ነቲ ዞባና ሽግር ኮይንዎ ዘሎ ስለዚ እዚ ዞባ እዚ ብዙሕ ፀጋታት ዘለዎ ብዙሕ ተደላይነት ዘለዎ ክነሱ ብሰንኪቲ ሓቢርካ ዘይምስራሕ ኩሉ ግዜ ሽግር ምስ ገጠሞ እዩ ዝብል ሓደ መዓልቲ ናብ ነፍሶም ክጥምቱ እንተጀሚሮም ወይ እውን መስትያት ኣብ ቅድሚኦም ገይሮም ክዛረቡ እንተጀሚሮም እቲ ሓቂ መፈለጥዎ ኣይፈልጥዎን እዮም እሽነት እያ ይብልኒ ግን ኣብ ፖለቲካ እንታይ ኣሎ ነቲ ሓቂ እናፈለጥካ ሓቂ ንዓኻ ስለዘይጠቕመካ ሓሶትን ኣጀንዳታትን ከተሳሲ እቲ ዝበለፀ እዩ ስለዚ ባዕላቶም ቀዳማይ ጠንቂ ናይቲ ዞባ ዘይምርግጋእ ምርካባ ዘይምርግጋእን ዘይምትእምማንን ኣብቲ ዞባ ንክህሉ ዝገብሩ ዘለው ብልፅግናን ኢትዮጵያን እዮም ብዓብዮም ኢትዮጵያ ኣብ ዝተፈላለየ መድረክ ነቲ ዞባ ሰላምን ርግኣትን ምትእምማንን ከም ዘይህልዎ እትገብር ዘላ እያ ገምጥልዋ ተዘረባ ኣብቲ ዞባ እቲ ምትእምማን ንክህሉ ሰላም ንክህሉ ርግኣት ንክህሉ እቲ ዝዓበየ ተራ ክፃወት ዝግቦ መን እዩ ኢትዮጵያ እዩ ነይሩ ኣብ 2018 ክሳብ 2020 ወላ ንበሉ ኣብቲ መጀመርያ ኣብ ስልጣን ዝመፀሉ ኢትዮጵያ ንፅቡቅ ነገር ምስ ተበገሰት እቲ ዞባ ክንምንታይ ፅቡቅ ነገር ንክገብር ፀገም ከም ዘይብሉ ርኢና ኤርትራ ነቲ ኩሉ ዝነበራ ገዲፋ ምስ ኢትዮጵያ ኣብ ፅቡቅ ዝምድና ክትመፅእ ፈቲና እዚ ፅቡቅ ነገር እዩ ነይሩ ሶማልያ ምስ ኢትዮጵያ ፅቡቅ ዝምድና ፈቲና እቶም ካልኦት እውን ክስዕቡ ይኽእሉ ነይሮም ሱዳን ኣብቲ ሰላም ቀልጢፋ ክትመፅእ ዘይከኣለት ፍሉጥ እዩ ነይሩ ግብፂ ኣዝያ ተሰናቢዳ ተዳሂላ ስለ ዝነበረት እዩ ራዕዲ ኣትይዋ ግብፂ እቲ ኢትዮጵያን ኤርትራን ሃንደበት ሰላም ክገብራ ምኻለን ገለገለ ሰባት እንታይ ክብሉ ሰሚዐ ኣለኹ ግብፂ ሲ ኣበይ ነይራ ኤርትራ ዝኩሉ ካብ 2000 ክሳብ 2018 ኣብ ኣገዳ ናብ ዕፅዋን ከላሲ እንታይ ገይራትልና ንዓራ ንዝብል ዘረባ ግብፂ ኤግዛክት ልኩም እያ ትደሊ ነይራ እንታይ ትደሊ ነይራ ኤርትራን ኢትዮጵያን ዘይፋተዋ ክትኮን እያ ትደልሳ people sometimes don't understand this ኤርትራን ኢትዮጵያን ክሰማምዓ ግብፂ ትደልን እያ ስለምንታይ ኤርትራን ኢትዮጵያን ተተረዳድየን ፍርህ ኣለወን ኢትዮጵያ ብገለ መንገዲ ገይራ ናብ ባሕሪ ክትመፅእ ትኽእል እያ ስለዚ ኢትዮጵያን ኤርትራን ብዓለም ብዝፈጠርኦ ባእሲ ፈፂመን ክረዳድኣ ፈፂመን ክዘራረባ ኣብ ዘይክልኣሉ ዝነበራ ግብፂ እንታይ ይብሉ ነይሮም ክሳብ ንሳቶም ዝቕየር እቲ ስታተስ ኮ ሳብ ዝቕየር ንሕና ኣብዚ ጉዳይ እዚ ገንዘብ ኣይነጥፈን ኢና ንመለስ ዜናዊ ኢና ንሕግዝ ከማን ምንታን ከይዕረቕ ኤርትራ ከይዕረቕ ነቲ ህልኽ ሒዝዎ ዘሎ ክቕፅሎ ምንታን ስቕ ኢልና ክንርኢ ኢና ይብሉ ነይሮም ምናልባት ምስ ኤርትራ ገለ ርክባት ነይርዎም እዩ ከምቲ ዝድለ ኣይኮነን ነይሩ ኣብ መወዳእታ ኣብ 2018 ኤርትራ ንግብፂ ጉሒፋ ገዲፋ ምስ ኢትዮጵያ ጥቡቕ ዝምድና ስሉሳዊ ኪዳን ክትገብር ምስ ጀመረት ግብፂ ክዓብድዮም ደልዮም ጌም ኦቨር ኮይንዎም ንዖም ነዚ ዝኸሰርዎ ዕድል እዮም ሕጂ ተመሊሶም ክረኽብዎ ከለዉ ሃርገፍገፍ ዝብልዎ ዘለዎ ጉዳይ ንሪኦ ዘለና ብግምጣሉ ድማ ኢትዮጵያ ነቲ ዝረኺቦሞ ዝነበሩ ዕድል ስለ ዝኸሰርዎ እዮም ውይ ዝብሉ ዘሎ ባይ ዘ ወይ ናብ ኤርትራ ክልምኑ ከይዶም ከም ዝነበሩ ዳርጋ ብኩሉ መንገዲ ዝመፀና ዘሎ መረዳእታ ክንበኩም ንኽእል ኢና ለስንቱ ዲስ ዋና በላዕናኩም ጻድቃን ተዛረቦ ጌታቸው ተዛረቦ ኣብይ ኣሕመድ ይዛረቦ ዘሎ
نيرترا خدنا تعريقنا عرقي خنقبرينا مس إيرترا حتيتنا لنا إيرترا إثيوبيان كعرقين أمريكا ختعرقنا إلهم يوم حتيتهم يوم بايزوي زي جيجا خي مسلوك حتيتهم يوم تمالون سلا زقربنا يوم سقام يقولن حزين توسخ كله حتيتهم ما يوم إيرترا أمريكا ون حتيتها تقرأي زي يقولوا عيد لنا إلى 5 ملسات بتخكل أولون تزاريبو أيو نحنا ونزل لنا مردات عن سيزم ملاخ بوليتيكا قوامي إن داول كيكونه خالي تساقم كقاتمو يخيل كاون لعن عم ببخر خيل قامت تحزاق أيو كني لهم يوم أمريكا ون مقالنا ديسابان كتعرق منقص تقرأين منقص إثيوبيان كتعرق كتتعرق حتى قريب اللاي ولا بديبلومات ناي أمريكا ديبلومات زقربوه كم زلو ناي ديبلومات فلفلاتنا حبيرمنا ديبلومات ناي أمريكا نو سلازي مالت أمريكا تالكا تقتلوا مقالن أديس أبان كتتعرق اللوا إلهم زحاتتهم زلو اتمرداتها وصحنا الله تخكلي من هالباشون قاليهم يقولوا هم زلو وباسانجو ملسوا خوليهم أتناي بريتوريا يرئن بأرتوا هيلو وباسانجو ملسوا خوليهم تحدث بوقنا قر حزي وباسانجو انت تموليسو حوحات مرحو من قصة سلازلنا حوحات كمتاز فرمتا حلافنة حزاق تكراخر تخليها تعقموني فترة لنا تدلادي لنا إنا نكراخر يمصو بهاليه أنا سلام على كاوكينات بسلام صبوق سلا زغانه أقرأ من قدنا حمشا شارشا كرمت سلا زين خرم أنا معراب مملاس نايسمين معراب مملاس نغيدلو من السودان زلنا رخو من سيرترا زلنا رخو أنا خيرنا إنا معراب كن حلوه نخل زغانه اسكع زغان حيال مدلاو أم معراب يدلينا كابيتالايز مقبارو ونغط سالونكمي مريتنا أمليسنا وباسانجو يمسا ترامب يمسا بزي قدس تعرق يدلي سلام يدل سلوخون اوكي زي تسمعوا زلهم يا خونتنا تግራይ ኩነታት ደይ ኮነት ምስ ኤርትራ ዝፍተን ዝነበረ ቲዮሪ ከም ቲዮሪ ተደጋጋሚ put up a project as if we are opposing some other people. So that is already a dead meat that is going to bring chaos, that is going to add tension in the region. بحفشة انتايو تي ناراتيفس نيرترا كمزي تحنكر زلا غيرهم كسمعوا خازفتنو سبات أنقول رئيسكم جهاز طريقات بلوم كميرتراوي ناتيريتو إيرترا حيال كتكون معبل تكون بلص تكون الحلمنا إذن خنكون دما صقاتاتنا أخوليو إثيوبيا مسانا صبون تسريها زبالته إثيوبيا مسانا صبو سلدي سرحت جن إيرترا أي حلفلاني زبلت حساسبا كنا ليولنا تغاليت كنتال إيرترا نحنا صبو كنهلو إثيوبيا كتأفع اللوا زبل مينتاليتي بلومن سلامتاي كل جزء ميدياناتهم يمزبلو that's why I want to just نزي debunk خبرز دلي هلونا እጅግ በጣም አስፈላጊ የሆኑ ትልልቅ ፕሮጀክቶች እውን እየሆኑ ነው በኦጋዴን ምድር ወይ በሶማሌ ክልል እና ይሄንን ክልል መበጥበጥ ይፈልጋሉ ያን ክልል የሚበጠበጥ ደግሞ ያው ኢትዮጵያን እንደሚበጠበጥ ነው ባለፈው እነዚህ አሁን ሌላ ጽምዶ ነው እንግዲህ አሁን ይሄ ተጨማሪ ይሄን ወስዶ አሁን ኢሳያስ አፈወርቂ እንደገና ነፍስ እየዘራበት ነው ይሄን ቡድን ኢትዮጵያን ለመበጥበጥ ማለት ነው ወይራስ አንዳርጋቸው ጽጌ ስለ ጽምዶ ወጥቶ ሕጅንታ ያም ዝብሉ ዘሎ በሐፈሻ ዘይ ያለ ነገር ማለት እዩ እዞም ፖለቲከኛታት ናይ ኢትዮጵያ ናብ ኤርትራ ይውሕዙ ኣለዉ that's something already ኤርትራ ክንምንታይ leverage ከም ዘለዎ ክትፈልጡ ኣለኩም ሻዕብያ ብዙሕ ሰራዊር እዩ ዘለዎ ንኢትዮጵያ ኣይኮነን ሎሚ በዚ ፈይፈይ ዝብል ኣብይ ኣሕመድ ትምራሕ ደላ ኣይኮነ መለስ ዜናዊ ምስ ትኩሉ ርቆቱ ነዚ ኤውሮጳን ኣሜሪካን ኣብ ሙሉ ኣፍሪካ ቀዳማይ መጋበርያ ናትኩም ቀዳማይ ዝሓየለ ኣንከር ናትኩም ኣነ ኣብ ዝብለሉ ዝነበረ ሻዕብያ ንኢትዮጵያ ንኢህደግ ከውድቕ ዝኻለ ሓይሊ እዩ so ንክንደይ ሓይልታት ሒዙ ነይሩ ስለዚ እዚ ነገራት ኣብ ነዊሕ ውዕዞ ሻዕብያ ሓያል ምዃኑ ትፈልጡ ኢኹም ሕጂ ነዚኦም ንኣቢ ክሕጉስ ኢሉ ምስ ኣቢ ዝምድና ምስ ገበረ ብቐንዕና ንኩልኻትኩም ንዓድተው ሰላም ግበሩ ምስ መንግስቶም ተረዳዲእኩም ሃገርኩም ኣመሓድሩ ኢሉ ሰዲድዎም ስለምንታይ መንግስቲ ኢትዮጵያ መንግስቲ ኤርትራ ናይ ኢትዮጵያ ፀገም ዝደሊ ኣይኮነን ፀገም ክትፈጥሩ ከለኹም ጥራይና ግብረ መልሲ ንገብር እምበር ብተፈጥሮና ንዓኹም ሕማቅ ክንገብር ለይቲ መዓልቲ ንደክም ሰብ ኣይኮንና ንሕና ሽግር ክትፈጥሩ ከለኹም ግን ብቐሊሉ ልዕልያኹም ክንተዓፃፀፍ ንኽእል ኢና ነታ ናባና ገጽኩም ጌርኩማ ዘለኹም ብረጠዊና ድማ ንነፍስኩም በኣ ከም ትሞቱ ቀልጢፍኩም ካብቲ ስልጣንኩም ትባረሩ ክንገብረኩም ንኽእል ኢና ዝብል እዩ
صمتت مالي تجميرو حماق كاب تحسبو قلنا ويهم غيركم كاب تحسبو دي كونس كاب عويلكم تزاربون يرترا حماق مقبار كلتا 3 عامت غيركم الله سلازي إذا عجي تفتيرو زلو مومنتم لبوم يعطفي لهم زلو سلازي يرترا نعنا نختفرس دل زلا يعزبل زلو نعم هاجركم زفرسلكم زلو أبيتكم يزلو يرترا يكون تفرسلكم زلا أنا لن كنت سمعكم عن فيديو كلتا فيديو خبكم أنت تنقت بلتقنا ساكن دينا بتهاجر شجر ودي قوة خمزلو بعلم زفترو زلو this is nothing to do with يرترا listen to this one كلتا فيديو خبكم እድገት ሳይሆን ሚራክል ነው ያለው መኖር በማይቻልበት ደረጃ ላይ ነው ህብረተሰቡ ያለው እኔ የምፈልገው እያንዳንዱ ዜጋ እያንዳንዱ ኢትዮጵያዊ ቢሊዮነር ሊሆንልኝ ነው እንግዲህ አንቋር እንጂ እንደለመደብን እንሰማለን ምን አማራጭ አለ ኢትዮጵያ ውስጥ ለውጥ ሳይሆን እኛ ለውጥ ልናመጣ ያሰብን ሰዎች ካሰብነው ፍጥነትና ጥራት በላይ ነው ለውጥ እየመጣ ያለው አንተ ብቻ የሚገባችሁን ቀልድ እየቀለዳችሁ ህዝቡን አምታቱ ዋናው ማስፈጸሚያ ፍልስፍና بحبش أبي أحمد زاربو زلون اتكوننت نايت حزبنا نبيني زل أبي إثيوبيا كنت أبا عبيد دي كونست تأمري زل يبلالو تومس بغا تأمر زخونه من نبابرو شجري قت ابن نازلو تأمر زخونه كنت أبا عبيد دي كونست تأمر زخونه دخنت يوريد نازل يبلالو نفس وقت في إثيوبياوي بليونر كون يزدليل ومن يخد أدخل خون لكم در نفس وقت في إثيوبيا بليونر ماثماتيكالون كون زي كده لوجيكاليس كم يجير كون يغل نفس وقت كم زبالة بعالم كله هجر يلا أمين بعالم زلوا ريسورس دروتيو ورث تترجمنا بليون ياخد كيار زلوا وش عملتي زغنة تزبي لبيت في وزلوا تجوك نايت بلتقنا نخامنو أبزيك الدرجة يبتعيزلو أنت توم بلتقنا نايبينهم عالم يا زلات በጣም ኑሮ አንገፍክፎናል በእውነት ለመናገር ልጆች ማስተማር ማስተዳደር አልቻሉ ችግሩ በዝቶብናል መቆሚያ መሄጃ መኖር በማይቻልበት ደረጃ ላይ ነው ህብረተሰቡ ያለው እኔ ይሄን ችግር ይችላል የኖርንበት የኢትዮጵያ ህዝብ ጫንቃው ራሱ ቢታይ ደስ ይለኛል እኔ በቃ መኖር አይደለም መንግስትም ይሄንን እያየው እያወቀው أبيت بلتقنا ኢትዮጵያውያን ህይወት ትኩንነት ንሕና ንነብሮ ዘለና ምንባር ኣይኮነን this is እዚ ካልእ ዓይነት ደረጃ ሽግር ይወዲቕና ዘሎ ነዚ ወዲቕና ዘሎ ሽግር ዘልዕለልና ጥራይና እንደሊ ዘለና እምበር መናብሮና ኣዝዩ ከቢድ እዩ ዘሎ እዮም ዝብሉ ዘለዉ ናው ኣብ ከምዚ ከቢድ ነገር ሓደ ሓይሊ ከትሕኖም ትፅበሕ እዚ ዋን ሓይሊ ሓደ ሓይሊ እዩ ንዓታቶም ከትሕኖም ዝኽእል ማለት ብዙሓት ሓይልታት እውን ኣለዉ መፂኦም ሕልፍ ክብልሎም ዝኽእሉ ኖ ሓንቲ ባገዲ ይፈልኩም ኣብዛ ኣነስ ምናልባት ተስፋ ተቆርፅ እንድያ ግን ሓደ ጊዜ ድማ ነቲ ኩንነት ንስማዕ እውን ገለገለ ሃርጋፋት ኣሕዋትና ዝብላዕ ዘሎ መሲሎም ኣብ ቴሌቭዥን ዝርእይዎ ዘለዉ ብዙሕ ፅቡቅ ነገር ዘሎ መሲሎም ሃርገፍገፍ ኢሎም ከይዶም ኣብዘይ ጉድጓዶም ከይኣቱካ ስለንፈርህ ቁርብ ትለይ ነቶም ኣብ ኢትዮጵያ ከይድካ ኢንቨስት ምግባርሲ ረብሓ ኣለዎ እናበሉ ዝዛረቡኹም ወይ እውን ዝነግሩኹም አብነት ክትኮነኩም ስምዕዋ እስከዚያ ውዶቼ አዳሜ ንግድ ፍቃድ ሁሉ ያለሽ አዳማ ናዝሬት ላይ የምትኖሪ በኮሊደር ምክንያት በተለይ ቤታችሁ ፈርሶ ቀበሌ መጣችሁ ንግድ ፍቃድ አይመለስም ተብላችሁ እንደኔ ፈርሶብኛል ብላችሁ ብቻ ደብዳቤ ያስገብታችሁ ወደ የቤታችሁ ሄዳችሁ ቁጭ አላችሁ እኔ በሰዓቱ ማለት ነው ኮሊደር ሁሉንም ሲያነሳው የኔም ጸጉር ቤት ተነስቶ ነበር ፈርሶ ነበር ይታወቃል ያ ከዛ ንግድ ፍቃዱን አመጣሁና እቃውን ሸጥኩትና በቃ ካሁን በኋላ የትም ሄጄ መስራትም አልችልም ብዬ ደከመኝም ብዬ እቃውን ሸጬ መጥቼ ንግድ ፍቃዱን ለመመለስ ፈልጌ ነው ስል ንግድ ፍቃድ መመለስ አይቻልም ተባልኩኝ በሰዓቱ የዛሬ ዓመት በ25 7ኛው 2017 ከዛ አይቻልም ታዲያ ምን ላድርግ ምን ማለትም ይቆጥራል እቃውን ሸጫለሁ ምንድነው መፍትሄው ቤቱ ፈርሷል በኮሊደር እና ምን ላድርግ ስል አይ በቃ አንችልም በስንት አይነት ግን ፈርሶበሻል የሚል ወረቀት ታስገቢያለሽ ተባለ እሺ ብዬ ፈርሶብኝ በዚህ ምክንያት ብዬ ማመልከቻዬን አስገባው ከፋይሌ ጋር ምገብረው እኮ ስትሰራኮ ትገብራለህ ለምን እኔ ብሰራኮ ይሄን ሐልም ልሆን አልችልም ግን ተዛንተ እንታይ መስልኩም ነው ወሕደ በለትያ ነቶም ክሰምዑ ዝኽእሉ ኢለ ኣገዲፈያ እንታይ ትብል መስልኩም በቲ ኮሪዶር ልምዓት ኢሎም ትካለ ያውዲቖም ለይሉ ሽዑቲ ኩነታት ምስ ረኣዩ ምስ ወደቐ ኣነ ገዛ ኣፍሪሶም ለይላ ካላስቲ ቢዝነስ ትረፈኒ ድሕሪ ሕጂ ሸይጠ ንብረተይ ኣብ ካሊእ ሂወተይ ከኣትዮ ኢላ ነቲ መንግስቲ ሓቢራ ምስ ወፀት ካብቲ ቢዝነስ ተኣልያ ኣብ ካሊእ ሂወታ ክትነብር ኣብ ትፍትነሉ ዘላ ከም ዝፈረሰ ነቲ እንዳ ግብሪ ስለ ዘይነገርዎም በቲ ዝሓለፈ ዓመት እትዎ ዝነበረት ገሚቶም
أنا زي بحال جبر سديدهم لي وين تبالكو سمع سينة نبالتيات أوزلا أبزع عد زلو فتصينكا تكنولوجيا تاتينادو قلملا غيرنادو نتبهل زحسو زلو ኣብቲ ዓዲ ዘሎ ፀገማት መወዳእታ ከም ዘይብሉ ሓደ ካብቲ መንግስቲ ብፍላይ ዞም እንዳ ግብሪ ዝወስዱ ኩሉ ግዜ ሓያላት ስለ ዝኾኑ ድሕሪ ግድሌቶም ዘይጌርካሎም ካልእ ሽግር ከምፅኡልካ ክእሉ እዮም ስለዚ እዛ ጓል ኦልሞስት ናብ እናንፀርፀረት እያ ከምኡ ጌራ ስለዚ እቶም ትካላት ክገብሩ መጀመርያ ኣብ ኢትዮጵያ ትካል ክትገብሩ ተሓስቡ ኣእምሮኹም ትኽክል ስለ ዘይሰርሕ ዘሎ ኢለ እንደ ዝኣምን ኣብዚ እዋን እዚ ግዜኡ ይኮነን ምናልባት ኣብ ካልእ ኣብ ኣፍሪካ ኢንቨስት ኣይትግበራ ይብልኒ ኣነ ግን እዋን ድማ ምሕላው ፅቡቅ እዩ ፖለቲካል ስታቢሊቲ ኣዝዩ ኣገዳሲ እዩ ንመን ንእሽተይ ኢንቨስተር ተኮይንካ ኣቕምኻ ድሩ ተኮይኑ 100,000 ዲድ ኣለካ 50,000 ዲድ ኣለካ 20,000 ዲድ ኣለካ 200,000 ዲድ ኣለካ ንእሽተይ ኢንቨስተር ይኸስኻ መጀመርያ ካን ተኮይኑ ድማ ኣብ ከምዚ ዓይነት ቮላቲሊቲ ፖለቲካዊ ኢንስታቢሊቲ ዘለዎ ኢንቨስት ኣይትገብርን ኢኻ ርግኣት ክትረክብ ኣለካ ስቴብል ዝኾነ ኢንቫይሮንመንት ክትረክብ ኣለካ ቀስ ኢልካ ክብገስ ኣለካ እቶም ናይ ግድን ክንገብር ኢና ትብሉ ድማ እንታይ ከጋጥም ከም ዝኽእል ከዓ ነግረኩም ኣለና ካብዚ ዝሓለፈ ግን እድልኩም ራእዩ ንሰብ ብሓይሊ ከተጥሕኑ ኣይትኽእልን ኢኻ ሰብ ካብቲ ክወርዶ ዝኽእል ነገር ብሓይሊ ከተጥሕኑ ኣይትኽእልን ኢኻ እዚ ከምዚ ኢሉ እናሃለዎ ከሎ ለንቀነ ብዛዕባ እታ ከተጥሕኖም ኩሉ ግዜ ሃንቀው እናበሉ ዝፅበይዎ ሃገር ዝተባሃለ እስከስምዑ ኦፍኮርስ ብዛዕባ መን ይዛረብኩም ዘለኹ ኣብዚ ኣስምዑለይ An uncomfortable feeling with the applause we just gave the delegation of the Federal Council of the United Arab Emirates. First of all, it's important, I think, to give the context. This is not a universal elected democratic assembly. You know, it's appointed, it's not legislative, so it's not like a normal democratic parliament. Secondly, you expressed solidarity with the strikes on the Emirates, which I understand, but at the same time they came in a context where the United States used the bases in the Emirates to attack illegally another country. But most importantly, I think we need a context. Today in Sudan, the Emirates are accused of the worst crimes by supporting the rapid support forces. We need to make clear with our parliament that we will not stand for this and that this does not represent our values in international relations. እዚ ፖለቲከኛ እዚ ናይ ብሓቂ እንዲ ተባዕ ንጉዳይ ናይ እስራኤል ይኹን ንጉዳይ ናይ ቀዛ ነዚ ኤውሮፓዊ ሕብረት ልቡ ዘጥፋሉ ቤልጅማዊ ኮይኑ ኣካል ናይቲ ኣባል ናይቲ ባይቶ ናይ ኤውሮፓዊ ሕብረት እዩ ለንቀነ ናይ ኢማራት ወኪል ወይ ከዓ ፓርላመንት ድና ወከልቲ ናይቲ መንግስቲ ናይ ኢማራት ናብ ኤውሮፓዊ ሕብረት ከይዶም ነይሮም ስታንዲንግ ኦቬሽን ገይሮም ብፅቡቅ ኣቀባብላ ከም ዝገበሩሎም እዩ ዝንገር ብሓፈሻ ኢማራት ገንዘብ ስለ ዘለዎ ሓፍኮፍ እያ ተብሎም ንኤውሮፓ ኣብዚ እዋን እዚ እዚ ፖለቲከኛ ድማ ተንስዩ መጀመርያ እዞም ተታኩዕሎም ዘለኹ መንግስቲ ኣሜሪካ ኣብ ኢማራት ዲሞክራሲ ስለዘየለ ህዝቢ ዝመረፆም ኣባላት ባይቶ ከምዚ ከማና ከይመስለኩም ጥንቃቐ ክትገብሩለኩም እንታይ ትገብሩ ከም ዘለኹም ክርዳእኩም ኣለዎ ይብሎም ኣብኡ ኣነ ይግድሰንን እዩ ህዝቢ ይምረፆም ኣይምረፆም ነቲ ሃገር ዝውክል እዮም ፋይን عن نفسه كيف حجرنا تأكيد أنت له respect لنا إمارات دليت أخذ جبرت خلته دليل أنا قصت قون دليل أقلت قون أني زخون هجر دليته أب توشت أو دليتاتهم أتيخا إذن تنكتبن مسألة بالكان قلنا تكون نتات مقلات حما غيكون قال أنت يبلو مالو إيران سلت هرمز لاني إمارات نحن أبغنا وخينا إمارات الجوخ خنبلا solidarity مس إمارات كل وانا تصبغيو جن كأ جون دما كتر دوزل لكم إمارات نبعلا بيزات ناتان أمريكا نيران نخطكم تفكت سلزلا إيران ما زي حق أو كينا تقاتي مواصل زلوا قبل ما لصق قبل كم تدخل مجمعات قداسي تاسال سيتكن كان دا قداسي يبلو مالو إمارات تدبديبا نابلنا خلنا نساقن نتدعم مسؤولية زبالة في السودان إنها دقفت في السودان بزح قف انسخاين نخورت قبل زلا نحنا دما نزنا جرز كم زي ندقفن مسناتنا كايدا زخيت كم زي كنا كنافلتن كم كنا ننزق بعيو نابلي زخاخرو مالو ازون حدا كابتي ابتي مجابايا اقداس مجابايا نيرو شففي لاخت حلفوت دلزنا برد كم زي حلف بمقبارهم زياونا اقداس تانيرا كاليتي حنت زرب علن كانت تزور زلا في السوشيال ميديا دما بزعبا امارات نبلصقنا زيان تبصيحهم له ازيكو هم زخل فلوتيو امارات بفلاي بكتما دبي جيروم تايكو غبريم زلونيروم ናይ ብሓቂ ናይ ኢንቨስተር ፍሬንድሊ ዝኾነ ቦታ ኢንቨስተር ይኹን ካልእ ኩሉ ናብዚ ቦታ መፅዩ ድሌቱ ክገብረሉ ዝኽእል ዝበለፀ ናይ ቁጠባ ቦታ ዝብል ስእሊ እዮም ከውፅኡ ይደልዩ ነይሮም ኢሉ ኢራን ከንታይ ትገብር ኣላ
ንኢማራት ምውራር የድልዮም ኢሉ ነታ ስእሊ ኢማራት ክትገብራ ዝደለየ ጥራይ ክትፅይቕ ኣለዋ ኢሉ that's all they need to do ንኢማራት ምብርካኽ ማለት ንኢራን ኢሉ they just don't need to ንኩሉ ተዓዲ ምቅፃል የድልዮም ኢሉ እንታይ ዳ ክገብርሎም ኢሉ all Iran wants to do to weaken the UAE strategically is to remind the investors, insurers, shipping companies, and expatriates that the Emirates is not an exception to the Gulf's insecurity. So, ናብ ኢማራት ንዝኸይድ ንኢንቨስተር ይኹን ኢንሹራንስ ካምፓኒ ነተን መራኽብ ነተን ካልኦት ኢንሹራንስ ዝገብሩ ዘለዉ shipping companies መራኽብ ማለት እዩ ከምኡ እውን ነቶም ኤክስፓትስ ናብኣ ዝኸዱ ኢማራት ካብ ካልኦት ሃገራት ዓረብ ዝተፈለየት ከም ዘይኮነት እቲ ኣብ ካልእ ሃገራት ዘሎ ዓረብ ዘሎ ፀገምን ዕግርግርን ሽግርን ኣብ ልዕሊ ኢማራት ዝገደደ ክኸውን ከም ዝኽእልን ውግን ወረ ውግን ግብረ ሽበራ ድዩ መጥቃዕቲ ድዩ ሃንደበታዊ ሚሳይል ክወርደካ ድዩ ኣብ ኢማራት እውን ከምኡ ከም ዝኾነ ከነፍልጥ ኢና ካብ ግዜ ናብ ግዜ ሳሕቲ እንተጌርና እኹል እዩ ስለዚ ኢንቨስተር ተረጋጊኡ ዘይነብረሉ ኤክስፓትሪየት ቱሪስት ተረጋጊኡ ዘይከደሉ በዓል መራኽብ ድማ ናብኡ ክኸዳ ኩሉ ግዜ ናይ ኢንሹራንስ ፀገም ከጋጥመን ከም ዝኽእል ብምግባር ጥራይ ነቲ ናይ ቢዝነስ ኢንቫይሮንመንት ናታ ከተበላሽዎ ትኽእል እያ ስለዚ this is why the current rhetoric sounds so brutal. Abu Dhabi wants to reserve the image of little Sparta, disciplined, untouchable, more capable than the neighbors, and certainly not as vulnerable as the other small Gulf states. Yet the war has shown that the UAE is exposed to the same regional pressure as every other small Gulf state. ኢማራት ኩሉ ግዜ ሓያልን ከምተን ካልኦት ኣብቲ ከባቢኣ ዘላ ከም ዘይኮነትን በዓላ ብናታ መንገዲ ጥራይ ከይዳ ነገራት ክትፈትሕ ትኽእል ሓያል ዝኾነ ዲስፕሊን ዘለዎ ንቅድሚት ዝጠመተ ኣዝዩ ሰጎሜ ካብቶም ካልኦት ሃገራት ዓረብ ድማ ሞር ናብ ዲሞክራሲ ዝኸደ ሰብ ድሌቱ ክገብረሉ ዝኽእል ሓሳብ ክገልፀሉ ዝኽእል ገለታት ስእሊ ክገብሩ እዮም ዝፍትኑ ዘለዉ ኢራን ድማ ነኖኮም ይኮኑን ከም ካልኦት እያ ከም ካልኦት ሓደጋ ትፈጥር ስለ ዝኾነ ድማ እቲ ንሕና ክንገብሮ ንኽእል ኣብ ልዕልያ እውን ክኸውን እዩ ስለዚ ናብዚ ቦታ ዝትኸይድ ዘለካ ትካል ክትገብር ዲኻ ቱሪስት ኮይንካ ዲኻ ቀሲንካ ይትንበር ብምባል ነቲ ናይ ቢዝነስ ኢንቫይሮንመንት ናይ ኢማራት ሓንሳብ እናሓዋሩን እያ ትፅይቆ ዘላ እዚ ኩናት እዚ ኢራን ተዓዊታ እንተተወዲኡ ኢማራት ሽግራት ክኸብድ እዩ ግምት እዩ ኢማራት እንታይ ገብሩ ክእሉ ኩሉ ግዜ ዝኽእልዎ ነገር ኣሎ ንኢማራት ንኢራን ከይዶም ይቕረታ ክዓትዋ ክእሉ እዮም ንሕና ጎረቤትኩም ኢና ተጋጊና ኢና ክንክሕሰኩም ኢና ምሳኹም ድማ ሰላም ጌርና ክነብር ንኽእል ኢና ኢሎም ክፈትሕዎ ክእሉ ኮኑ እዮም محمد بن زايد كم عين السبع يكون he has a big problem كلاي دما نزع نزبل كوا غير شجر كفتح يخلي مس إيران ناينوح تاريخ عاوز من الناس لزلهم تسأقام جن إسرائيل نابز من قد كيكيد شجر كفتروا اليوم كاشو نتنياهو قليل سبع يكون إسرائيل قليل سبع يكون قليل هجرة يكون حنسا مساتوها ككتوت خمسة يدخل جيرهم يوم كحزو خاز دنيو أباخا خاتون دهرقينا ما أسو خمسة يبركا جيرهم يوم كحزو خاز دلو سلازي أمونغو كده تجوبتها تغيرو نبي جزء خيد خل خون بالتجنا دما نإمارات شجرو سلزخانة انتاي كجات معي نزه حجر فتت إلي تسبزلو مخنياتو قداي ناتو أب إيدهم سلزلا انتاي كجبري انتاي خوني نجزيهم قد فينا كل زنرية زلنا قنو قداينا السودان نا إثيوبيا نمون أكره غريزلو إثيوبيا نا السودان ودورنت الدائم في أننا مع شعبنا العظيم تجاوز هذه المحنة ኢትዮጵያና ዩናይትድ አረብ ኤሚሬትስ በሱዳን ላይ እያደረጉት ያሉት ትንኮሳ ግልጽ ወረራ ነው። ይህን ሁኔታ ደግሞ እኛ በዝምታ የምናየው አይሆንም። የሀገራችንን ክብር በሚመጥን ሉዓላዊነታችንን በሚያረጋግጥና ደህንነታችንን በሚያስጠብቅ መጠን ይህንን አደጋ በሚገባ ለመመከት ወታደራዊ ኃይላችን በሙሉ ዝግጅት ላይ ይገኛል። ብርጋዴር ጀነራል አሲም አህመድ አብዱልዋሃድ ከኢትዮጵያ ባህር ዳር አየር መንገድ የተነሳ ድሮን በካርቱም አየር መንገድ ላይ አድርሶብኛል ያለችው ጥቃትን ተከትሎ ነው የሱዳኑ ብርጋዴር ጀነራል ይህንን መግለጫ የሰጡት። በሱዳን ህጋዊ መንግስት ነኝ ብሎ የሚያምነው ብሓፈሻ ኣብ መንጎ ሱዳንን ኢትዮጵያን ዘሎ ክርክር ወጥሪ እናረሰነ እናተበላሸወ ዝኸይድ ዘሎ ጉዳይ ምዃኑ እዩ ዝንገር ስለዚ ሱዳን ኢትዮጵያ ንጥፋኣቶምን ንኽፋኣቶምን ብዙሕ ነገር ትገብር ከም ዘላ እዮም ዝዛረቡ ዘለዉ ኢትዮጵያ ድማ ንምስ ኢማራት ኮይና ነታ ሃገር ከተውድቓን ከተድክማን ብዙሕ ትፍትን ከም ዘላን ሱዳን ድማ ኣጋጣሚ ዕድል ተረኺቦም ነዚ ጉዳይ እዚ ዋላ እውን እዛ ፖር ሱዳን ዝተገበረ ፅምዶ ዝብልዎ ዘሎ እውን ኣካል ናቱ እዩ ንኩላቶም ንብልፅግና አንጻሩ ንዝኾኑ ብሕብረት ክሰርሑ ከም ዝኽእሉን ሰሚሮም ብሓደ ክሰርሑ ከም ዝኽእሉን ንኩላቶም ብሓደ ንክሰርሑ ኣብ ምስሳይ ዓብይ ተልእኾ ክትገብርን ዓብይ ፅራሕ ክትገብር ከም ትኽእልን እዚ ናይ ፅምዶ ኣብ ፖር ሱዳን ዝተገበረ እንተሪኢኻዮ እውን ብዓብዩ ዋላ እኳ ኤርትራ ታቐንዲ ሃንዳሲት ናቱ እያ ትበሃል እንተላ ግብፂ ግን ስፖንሰር ናቱ ክትከውን ኣብ ዓዳ ንከምን ክኸውን ብግልፂ
እዚ ስጉምቲ እዚ ንክትገብር ድሕር ከም ዘይትብል ኢና ንርኢ ዘለና ስለዚ ብዙሓት ሓይልታት ከም ዝብልዎ ዘለዉ እዚ ጉዳይ እዚ ኣብ መንጎ እዚአን ክልተ ሃገራት ዘሎ ኩነታት እውን ናብ ዝገደደ ክኸይድ ከም ዝኽእል ብዙሓት ሓይልታት ድማ ናብኡ ክሕወሱ ከም ዝኽእሉ እዩ ዝንገር ዘሎ ብግምጣሉ ኢትዮጵያ በቲ ብኢማራት ዝኸይድ ዘሎ ኩነታት እኒ ዳዕሚ ሰሪዕ ከትሕንዎ እንተኮይኖም ንጉዳይ ናይ ሱዳን ድማ ክሳብ ኢማራት ትደላደል ካብዚ ዘላቶ ሽግር ወፂያ ተደላዲላ ንዳዕሚ ሰሪዕ ካልእ መንገዲ ክሳብ ተናድየሉ ብልፅግና ብዝከኣለካ መንገዲ እንተስ በዓልካ እናፈራራካ እንተስ ንዳዕሚ ሰሪዕ እናሓገዝካ ኣፅናሓለይ ሓደራኻ ዝተባህለ እዩ ዝመስል ዘሎ ኢማራት ድማ ነቲ ወሪድዋ ዘሎ ሽግር ድንጋፀ ንክትረክብ ትጥቀመሉ ላ ናይ ገንዘብ ፀገም ናይ ካልእ ነገራት ኣጋጢሞም ኣሎ እንድዩ ግን ብዓብዩ ዲፕሎማስያዊ ድንጋፀ ረኺባ ኣላ ብዙሕ ሓደጋ ወሪድዋ ስለ ዘሎ ኤሮጳ ይኹኑ ኣሜሪካ ውን ሰም ኤክስተንት ይድንግፁላ ስለ ዘለዉ ሸለል ክብልዋ ዘሎ ተኽእሎ ዓብዩ ስለዚ ንዑ ተጠቂማ ሱዳን ኣብዚ ጉዳይ እዚ ነዚ ኩነታት ናታ ከተመቻችእ ተደይክኢላ ዝመፅእ ዘሎ ኩነታት ከቢድ ክኸውን ከም ዝኽእል እዩ ዝንገር ስለዚ ብዓብዩ ኢማራት ብኣሜሪካ ገይራ እንታይ ትሰርሕላ ነዚ ሰራዊት ናይ ሱዳን ኣብቲ ናይ ሞስለም ብራደርሁድ ኣፀጋጊዓ ናልቡርሃንን ንካልኦት ጀነራላትን ናብኡ ገፃ ኣፀጋጊዓ ኣብ ልዕልዮም እገዳ ንክወርድ ኩሉ ዝከኣላ ክትገብር እያ ምክንያቱ ብወታደራዊ መንገዲ ንክትስዕሮም ዘሎ ተኽእሎ ከቢድ እዩ ሰራዊት ናይ ሱዳን እናሓየለ ይመፅእ ስለ ዘሎ እሞ እዚ ሕጂ ፅምዶ ናይ ቀርኒ ኣፍሪካ ዝጥቀምዎ ዘለው ብፍላይ ድማ ኣብ ኢትዮጵያ ዘለዎም ፀብለልትነትን ኣድቫንቴጅን ንፋኖ ንክሕግዙ ብውሕዱ ንፋኖ ገለ ውሕድ ዝበላ ምዕብል ዝበላ ድሮናት ድሕሪ ሂቦሞ ባዕሉ ኣቢ ንኣቢ ኣብ ኤርፖርት ከይዶም ክውልዕዎ ዝኽእሉ ሰባት ኣለዎ እዚ ብልፅግና ተረዲእዎ ዘሎ ነገር ኣይመስለኒ ዘሎ ስለዚ ኣልቡርሃን ብቐሊሉ ክሳዕ ክንደይ ሓደጋ ክፈጥር ከም ዝኽእል ኣብ ሰራዊት ሱዳን ብቐሊሉ ክሳዕ ክንደይ ኣብ ልዕሊ ብልፅግና ሓደጋ ክፈጥር ከም ዝኽእል ኣይገመቶን ኣሎ ብልፅግና ኮይኑ ይስምዓኒ ስለምንታይ ሱዳናውያን ኣብ ውግ ናይ ድሮን ቅድሚት እዮም ከይዶም ዘለዉ ምክንያቱ ንጎም ምሸትን ብድሮናት እዮም ዝህረሙን ዝሃርሙን ዘለዉ ኣብ ኩናት ናይ ድሮን ሱዳን ንቅድሚት እዮም ከይዶም ዘለዉ ምክንያቱ ኣብ ኩናት ስለ ዘለዉ ዳዕሚ ሰሪዕ እውን ከምኡ ኤርትራውን ብዓብዩ ኣብቲ ቀጥታ እንተደየለት ኣብቲ ኩናት ናይ ድሮናስ ብዙሕ ትምህርቲ ወሲዳ ክትህሉ ከም ትኽእል ግምት ኣለኒ ስለዚ እዚ ኩነታት እዚ ግን ብቐሊሉ ንፋኖ ድሓን ዝኾነ ድሮናትን ኣገባብናታትን ምሂሮም ኣክንዲ ሱዳን ፈፂማቶ ዝበሃል ፋኖ ፈፂሞ ወይ እውን ፋኖ ድማ ነቲ ብልፅግና ከሰንብት ዝኽእል ነገር ካብ ስርዓቱ ንክገድፍ ቦቱ ንክገድፍ ከሰንብዶ ዝኽእል ነገር ንክገብሩ ፀገም ክህልዎም ስለዘይክእል ነዚ ነገራት እዚ ናብ ካልእ ነገር ክቅየረሉ ዝኽእል መንገዲ ብዙሕ ተኽእሎታት ብዙሕ ካርታት ክፃወቱ ክእሉ እዮም ብሓፈሻ ኩነታት ናይ ሱዳን ከምዚ ንሪኦ ዘለና ናቲ ዳዕሚ ሰሪዕ ንህላዊ ቃለስ ከም ዘለዎን ብዙሓት ሓለፍትናቱ ይገድፍዎ ከም ዘለውን ኣብ መንጎ ግብፅን ኢማራትን ዝግበር ዘሎ ርክባት እውን ተተራእዩ ብፍላይ እዛ ግብፂ ኣብ ዝቐረባ ክልተ ግዜ ዲ ወላ ኣገዳሲ ርክብ ምስ ኢማራት ገይሩ ኣሎ ኣብዚ ርክባት እዚ ብዙሕ ቲዮሪታት ኣሎ ምናልባት እቲ ኢማራት ተስፋ እንተቆሪፁ ኣብ ጉዳይ ናይ ሱዳን እኳ ክንብል ኣይንኽእልና ግን ምስ ኤርትራ ኣብ ምዕራቅ ገለ ነገር ተራ ክፃወቱ ከም ዝኽእሉ ከም ናተይ መረዳእታ ማለት እዩ ገለ ተራ ነቲ ኢማራት ዝበሃል ተስፋ እንተቆሪፁ ነቲ ኣብ ባሕሪ ክገብሮ ዝሓስብ ዝነበረ ተስፋ እንተቆሪፁ ክቆርፅ እውን ዝኽእለሉ ኩነታት ኣለዎ እቲ ኩነታት ናቱ እናኸበደ ይኸይድ ስለ ዘሎ ምስ ኤርትራ ዕርቂ ክሓትት ከም ዝኽእልን እቲ ናይ ቀደም ዝነበረ ንሽርክነት ምስ ኤርትራ ክገብር እየ ኢሉ ክልምን ይኽእል እዩ ኤርትራ ንስዑድያ ገዲፋ ናብ ኢማራት ክትከይድ ትኽእል እያ ክብል ኣይክእልን ያነ ምክንያቱ እቲ ኢማራት ዝበሃል ሓቀኛ ምስሊ ናቱ ኣርኢና ስለ ዘሎ ግን ኤርትራ ምስ ኢማራት ሰላም ክትገብር ኣካይዱ ገዲፉ ብሰላም ፅቡቅ ጉርብትነት ፅቡቅ ዝኾነ ምሕዝነት ክህልወና ግን ኤርትራ ናብ ከምኡ ክትበፅሕ እንተኽኢላ ሕማቕ ነገር ኣይኮነ ኣነተ ከም ትፈልጥዎ ምስ ኩሉ ሰላም ክህልወና እየ ዝደሊ ሰላም ግን ስለ ዝደለኻዮ ጥራይ ዝመፅእ ነገር ኣይኮነን ኣይ ሃቭ ኖ ቀዋሚ ፀላኢ የብለይና ናብ ፖለቲካ ዳትስ ዋይ መርገፅ ናትካ ዝቀያየር ገለገለ ትብሉን ኢኹም እወ ፖለቲካ ከምኡ እዩ ኣነ ቀዋሚ ረብሓ ናተይ ህዝቢ ኤርትራ ብኸመይ ይጥዕሞ እየቱም ሰባት ህዝቢ ኤርትራ ሲ ብኸመይ ይጥዕሞ ህዝቢ ኤርትራ ምስ ኢማራት ብበኣስና ድዩ ዝጥዕሞ ዋላ ብምትዕራቕና ምክንያቱ ካብ ዱባይ ዝነግድ ህዝቢ ብዙሕ እዩ ዘለና ስለዚ እቲ ኢማራት ዝበሃል ንልኡላውነትና ንካልእና ክሳብ ዘይተፈታተነ ምሳና ሰላም ገይሩ ክሰርሑ ተጀሚሩ ሓላል ኢና ይ ጥራይ ክትኣምኖም ትኽእል ዶ ዋላ ኣይትኽእልን እዩ ትሕቶ ግን እዚ ጎረቤትና ኣይኮነን ክንኣምኖን ከይንኣምኖን ርሑቕ ዘሎ እዩ ዲፕሎማስያዊ ዝምድና የድልየና ብልፅግና እንተኮይኑ እዩ ክትኣምነለካ ዶ ኣይትኽእልን ናብዚ ንመለስ ሕጂ ናይቲ ብልፅግና ከዓ ምሳና ዝፍትኖ ዘሎ
ግን ለፖለቲካ ሁኔታዎችን በደንብ መመርመር እንዲችል ካፓሲቲ ያለ ብዬ ነው ማስበው። በኢትዮጵያ መንግስት ፍላጎቱ ሊኖር ይችላል። ይሄንን ሁለተኛ ፍላጎቱም ሳይኖር ስፒንም ሊያደርጉ ይችላሉ። እንዲህ አይነት ወሬ በማስወራት ከኤርትራ ጋር ግንኙነት እየመሰረቱ ያሉ ኃይሎች፣ ከኤርትራ ድጋፍ እያገኙ ያሉ ኃይሎች፣ እየተቀራረቡ ያሉ ኃይሎች ምን ሊወጣችሁ ነው እኔና ኮል እንድታረቅ ነው የሚል ፕሮፓጋንዳ ሊሆን ይችላል። ነገር ግን የኤርትራ መንግስት የአብይ መንግስት ምን እንደሚመስል በሚገባ ያወቀ በምን ስም እንደሚጠራው አብይን በዝርዝር ስለማቅ ከዚህ በኋላ በነፊት ኦፍ ዘ ዳውት እንደሰጡት ነው ማቀው ያለው። አብይ ብቃት የሌለው አጭበርባሪ መሆኑን ሳያውቁ እንዳልሆነ ይሄ ሙከራ የሚያደርገውን ነገር እድል እንስጠው በሚል የተጀመረ ግንኙነት እንደነበር፣ አሁን ግን ማንነቱ ለይቶለት እንኳን ቁጭ ብለው ከሱ ጋር ሊያወሩ አዲስ አበባ ተቀምጦ የሚሸታቸው ገማቱ የሚሸታቸው ሰው እና በዛ በኩል ሕጂ አንዳርጋቸው ጽጌ ኣብዚ ተሳቲፍዎ ዝነበረ ዋዕላ እንዲዮም ዝዛረቡ ዘለው ሕጂ እንታይ እዮም ዝብሉ ዘሎ መሲልኩም? ኣብዚ ዋዕላ ዝገብሮ ዘሎ ከምኡ ድማ ለንቀነ ኣብ ልዕሊኡ ዝመፅእ ዘሎ ሕቶታት ተደጋጋሚ እንታይ ይብልዎ ኣለዉ? ንስኻትኩም ፅምዶ ትብሉ ኣለኹም፣ ኣምሓራ፣ ትግራይ ካልኦት ሓይልታት ኮይንኩም ፅምዶ ትብሉ ኣለኹም ምስ ኤርትራ፣ ፅምዶ ድማ ፅቡቅ እዩ። ኦኬ ሕጂ እንታይ ዝብል ዘሎ ብልፅግና ድማ ምስ ኤርትራ ክዕረቕ ይደልሎ ይበሃል ኣሎ። ኣቢ ምስ ኤርትራ ዕርቂ ይደልሎ ኣሜሪካ እውን ክሽምግሎም ትኽእል እያ ይበሃል ኣሎ። ንስኻትኩም ድማ ፅምዶ ኢልኩም ሕጂ ትፍትኑ ኣለኹም። ኣብ መንጎ ባራ ክትወፅኡ ትኽእሉ ነዚ ጉዳይ እዚ ከመይ እዮም ትርእይዎን ዝብል ዘረባ እዩ። መጀመርያ ብዙሕ ዘረባታት ትሕምትሕም ኢዳ እዩ እምበር ብግልፂ ዝተገበረ የለን። ስለዚ of strategic alliance between the Ethiopian government and Eritrea. ስለዚ or TPLF and Eritrea as Prosperity Party propaganda. እቲ ብልፅግና ዝነዝሖ ዘሎ ወረን ወዲ ወረን he suggests that these stories are spin to intimidate opponents and reassure support by creating an illusion of external support. ብሓፈሻ ብልፅግና ዝጥቀመሉ ዘሎ ታክቲክ ንህዝቢ ነቶም ፋኖ ድዩ ንህወሓት ድዩ ንካልኦት ሓይልታት ክዳሃሉ ንሱ ድማ ነቶም ደገፍትናቱ ምስ ኤርትራ ምስ ኣዝዩ ኣገዳሲ ሓይሊ ኣዝዩ ወታደራዊ ዓቕሚ ዘለዎ ኣብ ቀርኒ ኣፍሪካ ድማ ብዙሕ ፅልዋ ክገብር ዝኽእል ንዑ ድማ ነታ ኩርሲ ዘውሓሶ ምስ ዕርቂ ገይሩ ስለ ዘሎ እቶም ደገፍትናቱ ኢሱ ክብሉ ቀኒዮም እዮም። እዚ ኤርትራ ምስ ኤርትራ ዕርቂ ሕሸና ኢሱ በሉ ተባሂሎም ነይሮም እዮም ጀሚሮም እዮም ተቓል ናበይ ኣዲስ ኣበባ ክመፅኡ ኣብይ ኣሕመድ ድማ ኣስመራ ክኸይድ ይብሉ ነይሮም። እቲ ሓቂ ግን ይብላ ኣሎ ሰፈርክ ቪውስ ኣብይ ኣሕመድ ኦኬ ብዛዕባ ናይ ኤርትራ ርዲኢት ኣብ ልዕሊ ኢትዮጵያ ክብል ከሎ fundamental distrust. The speaker claims that the Eritrean leadership now views Prime Minister Abiy Ahmed as an incompetent fraud and trickster who lacks potential political principles. መንግስቲ ኤርትራ ብፍላይ ድማ ፕሬዚደንት ኢሳያስ ከምኡ ክብል ከሎ አንዳርጋቸው ጽጌን ፕሬዚደንት ኢሳያስ ካብ ኣቢ ንላዕሊ ብቐረባ ዝፈልጦ ሰብ እዩ። ስለዚ መንግስቲ ኤርትራ ብፍላይ ፕሬዚደንት ኢሳያስ ንኣብይ ኣሕመድ ፅቡቅ ገይሩ ርኢዩ ብቐረባ ርኢዩ መዚኑ መደምደምታ ዝወሰደሉ እዩ። ሓደ ብቅዓት ዘይብሉ መደናገሪ ሰብ ምዃኑ ወዲኡ ዘሎ ብዛዕባኡ። ስለዚ ምዚ ሰብ እዚ ዝኾነ ይኹን ፖለቲካዊ መትከል ስለ ዘይብሉ ምዚ ነኺስካ ናይ ዘላቒ መፍትሒ ክትገብር ኣይትኽእልኒ ኢኻ። ፕሬዚደንት ኢሳያስ ድማ እንታይ ዓይነት ሰብ ምዃኑ ስለ ዝፈልጥ ምስ ከምዚ ዓይነት ሰብ ሽግር ተዛእትዩ ኣብ ሓደ ነገር ክበፅሕ ክእል ወይ ኣብ ጣውላ እውን ኮፍ ክብል ክእል ክትብል ከቢድ ይብላ ኣሎ። ኤንድ ኦፍ ቤነፊት ኦፍ ዳውት ወላ እውን ግምት ክብዎ ወላ እውን ምናልባት እስከ እቲ መጀመርያ ኣብይ ኣሕመድ ክመፅእ ከሎ እውን ኣቶ ዑስማን ሳልሕ ሚኒስትር ጉዳያት ወፃኢ ናይ ኤርትራ ካብ ኣዲስ ኣበባ ምስ ተመለሰ ቀዳማይ ትዘረቡ ኣብ ፀብፃብ ከም ዝበልዎ እዚ ሰብኣይ ለኽባጥ እዩ። እዚ ነዚ ለኽባጥ እዚ ከመይ ንግበሮ እስኪ ድሓን ንፈትኖ እያ ነይራታ ኩላ ስራሕ ተባሂሉ ነዛ ንፈትኖ ትብል ሕጂ ዕድል ክብዎ ይክእሉን እዮም። while Eritrea may have initially given Abiy a chance during the 2008 peace deal, the goodwill has completely evaporated. Personal disdain. He notes that the Eritrean government views the current administration in Addis Ababa with deep contempt, making meaningful collaboration unlikely. So እዚ እንታይ ዝብል ዘሎ ወላ እውን እቲ ናይ 2018 ዝነበረ ርክብ እውን እስከ ድሓን ንፈትኖ ብዝመስል እዩ ነይሩ። ኣብዚ እዋን እዚ ብውልቆም ናይ ባሕቂ ሕማቕ ስእሊ ናይዚ ኣብይ ኣሕመድ ከም ዘለዎምን ከምተን 4 ቃላት ፕሬዚደንት ኢሳያስ ኣብ መወዳእታ ኢንተርቪው ዝበሎ ስሱዕ ሰነፍ ነዳይ ከም ድማ ወስቕ ለይታ ራብዒት እያ ናይ ጠፋኣኒ እንተን 4 ሓረጋት ናይ መወዳእታ መግለፂ ናይ
ፕሬዚደንት ኢሳያስ አብይ አሕመድ ነይሩ ነቲ ብልፅግና ኣይኮነን አብይ አሕመድ ነይሩ ስለዚ ነዚ ሰብ እዚ ካልኣይ ግምት ወይ እውን ካልኣይ ግዜ ከዛርቦ ወይ ምሱ ፅቡቅ ነገር ክገብር ወይ ዓብ ነገር ክገብር ኢልካ ፕሬዚደንት ኢሳያስ ይሕሰብ እዩ ዝብሎም ዘሎ እዚ ድማ ነቶም ኩላቶም ፋኖ ይኹን ንካልኦት ኣዝዩ ኣገዳሲ ዘረባ እዩ ነይሩ ምክንያቱ ፖለቲካ ኣብ መንጎ ኤርትራ ሃገር ስለዝኾነት ንረብሓ ቀዲማ ክሰርሕ ስለትኽእል ጉሒፋትና ምስ ኢትዮጵያ ተሓሪኻ ኣብ ካልእ ገይማታ ክትኣቱ ትኽእል እያ ይብሉ ክግበርካ ኣይክእልኒ ማለት ኣይኮነን ግን መብዛሕትኡ ግዜ መራሕቲ ናይ ኤርትራ ነቶም ምስኦም ደው ዝበሉ ጉሒፎም ዝኸዱ ይኮኑን ምናልባት ክገጥፎም እንተኮይኑ ናብ ፅቡቅ ደረጃ ናብ ሰላም ናብ ጣውላ ከም ዝበፅሑ ገይሮም እዮም ክኸዱ ዝኽእሉ እምበር ጉሒፎም ክኸዱ ዝኽእሉ ይኮኑ ስለምንታይ ኤርትራ ከምዘይ ትገብር መብዛሕትኡ ግዜ ነዚ ነገራት እዚ ኣብ ባይታ ብሕማቕ ስለ ዝተመኮረቶ ብዙሕ ከምኡ ዝገብርዎም ስለ ዘለው ንሳቶም ብከምኡ ክግለፁ ይደልዩን እዮም ሓደ ካብቲ ፖለቲካ ናይ ኤርትራ መትከላዊ ፖለቲካ ዝበሃል ድማ በዚ ስኢልካ ንሰብ ተጠቂምካ ከምዚ ናይ በዓል ብልፅግና ተጠቂምካ ምጉሓፍ ልሙድ ነገር ኣይኮነን መብዛሕትኡ ግዜ ንኤርትራ ተጠቂሞም ዝገትፍዎ ኣለው ግን እቶም ዝገትፍዎ ከዓ ተመሊሶም ተንበርኪኾም እዮም ዝልምንዎ ምክንያቱ ኣወፃፅኣ ስለዘየፀብቑ ኩሉ ግዜ ነገራት ክትምለስ ከም ትኽእል ጌርካ ኣወፃፅኣኻ ከተፅብቕ ኣለካ ሓንቲ ዘረባ ኣላ ናይ ጀነራል ስብሓት ኤፍሬም ካብቲ ልቦና ናይ ኤርትራ ዝመፀት እየ ዝብላ ክትበኣስ ከለካ ባውተይትካ ይትበኣስ ይብል ክትዕራቕ ከለካ መንታን ከይትፅገብ ከምዚ ዓይነት ርዲት ዘለዎም ፖለቲከኛታት ኣብ ኤርትራ ኣለው እዚ ዘረባ እዚ ንብልፅግና ጋሻ እዩ ምክንያቱ ንፋኖ ኣብ ውሽጢ ሰሙን ፀላይ ቀይርዎ ንኤርትራ ውሽጢ ወርሒ እዩ ፀላይ ቀይርዎ ስለዚ ኩሉ ግዜ ነቲ ቢንቶታት ድሕሪኡ ዘሎ እናፍረሰ እናቃፀለን ዝኸይድ እዩ መምለሲ ድማ የብሉን ስለዚ political gambling he dismissed that the idea of this leader is suddenly flipping to work with Eritrea as unrealistic citing that the deep-seated ideological and personal divides ኤርትራውያን መትከላውያን መራሕቲ ምዃኖም ዝምስክር ኣብዚ the speaker argues that the Ethiopian and Tigrayan figures like ብርሃኑ ነጋ ጌታቸው ረዳ and Daniel Assefa blah blah are not seen as peers or reliable partners by the Eritrean leadership ስለዚ ቶም ምስ ኣቢ ዘለው በዓል ፃድቃን ኢልካ ገለመለ ብርሃኑ ነጋ እዚኣቶም ከም ጥዑያ ሰባት ወይ እውን ከም ፖለቲካል መራሕቲ እውን ዘይረኣዮም ብኤርትራ ይብላሉ ስለዚ principle versus tactics the speaker emphasized that the Eritrean leadership operates a long-term rigid principles whereas he views the Ethiopian government's approach as erratic and purely tactical ስለዚ መንግስቲ ኤርትራ ናይ ነዊሕ ጠመተ እዩ ዘለዎ ኣብ ኩሉ ኣካይዳናቱ ብልፅግና ዝኽተሉ ድማ ናይ ሎም ናይ ሶምን ናይ ወርሒ ናይ ሓፂር ኣቋራጭ ንዕድመ ስልጣኑ ንክልተ ሶምን ወርሒ ከተካይዶ ትኽእል ፕሮፓጋንዳ እዩ ዘናዲ ዘሎ ስለዚ ኣብ መንጎ እዚኦም ዓብ ፍልልይ ከም ዘሎ እዩ ዝነግር ጽቡቅ ዝኾነ መረዳእታ ነባራዊ ሁኔታ ማንሳት ፈልጋለሁ እንደ ባይቶና አሁን ትግራይ ውስጥ ያለው ነባራዊ ሁኔታ በእናንተ እይታና ግምገማ ትግራይ እንደ ክልል የትግራይ ህዝብ እንደ ህዝብ በምን አይነት ሁኔታ ውስጥ ነው ያለው በጣም በሚያሳዝን ሁኔታ ነው ያለው በሚያሳዝን ሁኔታ እንግዲህ ጦርነት ያላለቀበት ነው የአገሩን ትተን የውጭ ሀገር ጣልቃ ገብነት ራሱ አላበቃም የማን ሀገር ጣልቃ ገብነት የኤርትራ ጣልቃ ገብነት ኤርትራ እንዴት ነው ትግራይ ላይ ጣልቃ እየገባ ያለው እንደፈለገ በየት በኩል በሁሉም በጣም በአንድ በኩል አስመሰልከው በሁሉም አቅጣጫ በማን ፈቃድ ማን ይከለክለዋል ኦሬዲ እኮ እንደገባ አልወጣም ኩሉ ግዜ እኔ ሻዕብያ ብርእሶም ገዛ ክራይ ከይከፈለ ብናፃ ዘቕመጥ እንድዩ ብፍላይ እቶም ባንዳታት ናይ ትግራይ ንኤርትራ ኩሉ ግዜ ግዳይ ምስ ገበሩ እዮም እዚ ኸ ከም ትሪእዎ ዘለኹም ግድዩ ረኺቡ ኤርትራ ኣብ ውሽጢ ትግራይ ኣብ መቐለ ኦፊስ ከፊቶም ኣብ ትግራይ ኣትዮም ዝብል ዘረባ ኩሉ ግዜ ምስ ተጠቀሙሉ እዮም ካኣቱ ተደልዩ ዝኽልኩሎ የለን ግን ናብ ትግራይ ዝእቱ ምክንያት ካ የብሉ እንታይ ደልዩ ካኣቱ ሻዕብያ እንታይ ኣለዎ ኣብኡ እቶም መራሕቲ ኣብኡ ዘለዉ ምስ ኤርትራ ርክብ ኣለዎ ተደልዩ ክረኽቦም ይኽእል እዩ እቶም ኣብኡ ዘለዉ ተጋሩ ድማ ጉዳዮም ከመሓድሩ ዝኽእሉ እዮም ንበዓል ንዓኻትኩም ድማ ቀሊዖም ንኣዲስ ኣበባ ሰይጎምኩም ስለዚ ሻዕብያ እንታይ ገብር እያ ዝኣቱ they don't have any business to go there ግን ስም ሻዕብያ ከተፀልም ከተበላሹ ንቡር ፋሽን ስለ ዝኾነ ቀፅልዎ ጥራይና ክንብሎም ንኽእል ከምኡ ምግባር ኣካል ናይቲ ስራሕ ስለ ዝኾነ እንጌራኻ ስለ ዝኾነ ብእንጌራኹም ክንመፀኩም ኣይንኽእል ኢና ኢሉ ዝሓልፈቱ ኤርትራዊ ማለት እዩ ካብዚ ዝቐፅል ሓንቲ ብዚ ለንቀነ ብዙሕ ኣቴንሽን ትረክብ ዘላ ዘረባ ኣላ there was this ቪድዮ እቶም ካብ ትግራይ ትወፅእ ዘላ እያ ምክንያቱ ነቲ ዝሰምዕዎ ዘለው ነገራት there was this እዚኣ ይመስለኒ እስከ ስምዕዋ ምስ ኣተና ክንኣቲ ኢና ኣብ ዝሓፀረ ግዜ ናብቲ ኢና ምንም ዘጠራጥር ነገር የለን ኣብ ሓፂር ግዜ ናብ ትግራይ ምእታው ትከኣል ወይ ኢድካ ሂብካ ወይም ድማ እዚ ትግራይ ጠሊመካ እየ ክሒደካ እየ ይቅር በለኒ ኢልካ
ምሕረት ብምሕታት መቐለ ምስ ኣተና ክንኣትኢና ኣብ ዝሓፀረ ግዜና ሃብቲና ምንም ዘጠራ ከምዛ ትሪእዋ ዘለኹም ኢኹም ናብዚኣ ክትኣትዉ ትኽእሉ ይቕረታ እንተሓቲትኩም ጥራይ እዩ እዮም ዝበሃሉ ዘለዉ እምበር ብሓይሊ ክትኣትዉ ከምዘይትኽእሉ ንፈልጥ ኢና ይብሉ ኣለዉ ጉዳይ ላይ አንዳንድ ነጥቦችን በማንሳት ለመወያየት ነው የደወልኩልሽ። እስቲ በቅድሚያ መግለጫችሁ ምንድን ነው? ጥምረቱ መግለጫ አውጥቷል። ትብብር በሚል ፓርቲዎች በጋራ ተቀናጅታችሁ የተንቀሳቀሳችሁ ናችሁ። ትብብሩ ያወጣው መግለጫ አለ። ባጭሩ መግለጫው ምንድን ነው? እንግዲህ ባጭሩ የመግለጫውን ሀሳብ ከላይም እንደገለጽ ነው የምርጫውን ውጤት ከሞላ ጎደል ቢታወቅም መሰረታዊ ሂደቱና ቅድመ ሁኔታዎቻችንን ችላ አንልም በሚል ከዚህ ቀደም ስላስቀመጥናቸው ቅድመ ሁኔታዎቹ አሁንም በዝምታ የሚታይ ምርጫና በለ ብልጽግና ብዙሕ እንድዩ ዝኸይድ ዘሎ ሕጂ ድማ ብሓደ ኮይኖም እዚኦም እቶም ኣብቲ ምርጫ ዝሳተፉ ዘለው including opposition representatives to assess if security conditions allow for elections while assessment in the south and Benshangul was somewhat realistic. The team reported that over 97% of the Amhara and Oromia regions have enabling conditions. ብሓፈሻ እንታይም ዝብሉ ዘለው እቲ ኢትዮጵያ ኣብዚ እዋን እዚ ምርጫ ከተካይድ ብቅዓት ኣለዋ ዶ ተፀታዊ ኩነታት የፍቅድ ዶ ንዝብል ብልፅግና እወይ ዝብል ዘሎ ምክንያቱ ነታ ምርጫ ኣካይዱ ኩርሱ ከደላድል እሞ ድሕሪኡ ዕድሉ ክርኢን ኣብ ኩናትን ወደ ኩናትን ክኣቱ ስለ ዝደሊ ዘሎ ነዚ ድማ coalition refusal. The opposition coalition ትብብር ማለት እዩ completely rejects these findings. They call it misleading, distorted and a deception strategy. ብልጽግና ኣብ ክልል ኣምሓራን ኦሮሚያን 97% ምርጫ ንኸተካይድ ዝበቅዕ እኹል ዝኾነ ናይ ፀጥታ ኩነታት ኣሎ ዝብል ሙሉእ ብሙሉእ ሓሶት እዩ እዚ ድማ ነቲ ዝግበር ዘሎ ፌክ ምርጫ ኩሉ ምቹእ ኩነታት ከም ዝነበረ ንኽትነግር ዝግበር ዘሎ ድራማ ምዃኑ እዮም ዝነግሩ ዘለዉ በዓል እዚያ ዝርከቦም እቶም ፓርቲታት ድማ ተሓባቢሮም ነዚ ኩነታት እዚ የነፅግዎ ኣለዉ ኣብ ኣምሓራስ 97% ሳበይ ቦታ ኮይንካ ክትገብሮ ዝኹሉ ፋኖ ተቆፃፂርዎ ዘሎ ኣበይ ቦታ ዘሎ እዩ ኣብ ክልል ኦሮሚያ ብዙሕ ቦታታት ኣሎ ምርጫ ክካየደሉ ዘይክእል ብሓፈሻ እቲ argues that Mr. Selassie ማለት እዩ that there is active war, mass killings and no political freedom in the Amhara region and the rural Oromia. She states that this is effectively zero enabling. ስለዚ ኣብ ክልል ኣምሓራ ኣብ ዝበዝሐ ቦታታት ውግእን ዕግርግርን ፀገምን ኣሎ ኣብ ኦሮሞ ድማ ኣብ ገጠራት ንምርጫ ዝኸውን ዝምችእ ቦታታት የለን ኩነታት የለን ስለዚ እዚ ምግናን ናይ ብልጽግና ነቲ ምርጫ ፌክ ምርጫ ኣካይዱ ህዝቢ ኢትዮጵያ ከም ተሳተፎ ንኸምስል ዝገብሮ ዘሎ እዩ ክንቀበሎ ድማ የብልናን እያ ትብል ዘላ ሓንቲ ካብተን ብብርቱዕ ነቲ ብልጽግና ሓደጋ ትኾኑ ዘለያ ፀሊኦማ ስለ ዘለዎ ድማ ቀሊል ክኸውን ኣይኮነን ንቐፅል እንህ ዘለዋ ዝዓበያ ፀገም ብሓደ ኮይና ዓቕምና ጠሪፍና ደው ነብለን ዝብል እዩ እዚ ኮይኑ ግን ኣብኡ ጥራሕ ደው ዝብል ኣይኮነን ሓደ ክልተ ነገር ኣሎ ኣብዚ ሓለፈ ኣብቲ ግዜያዊ መንግስቲ ኣብ ዝነበርና እዋን ስዑልካ ኣይደኖ ዝኾነ ተኣሽሙ ይኹን እምበር እቲ መንግስቲ ናይ ትግራይ ንምልዋፅስ ናብ ላዕሊ ዘይወፁ ብዙሓት ፕሮግራማት ተሰሪሖም ነይሮም እዮም ብዙሓት ፕሮግራማት ተሰሪሖም ተፀኒዖም ነይሮም እዮም ንፈልጦም እቲ ቤት ምክሪ ደንቢ ወፂሉ ነይሩ እዩ ፕሬዚደንት ምምራፅን ምውራድን ተሪፍዎ እምበር ናይቲ ቤት ምክሪ ስልጣን ብደንቢ ብካቢኔ ዘፅነቆ ደንቢ ፀዲቑ ነይሩ እዩ هذا السوق كن قادو حين خلل ناتونا تغير له شاو تبيلف كنت برينا نفتن نيرنا نخاتولنا منتن فإذا هم عسل سبي حلو خمسهم ثلاثة شمونتن سبات ناي ورناتات ناي تبيلف عملات مخانو من نافلتنا نسوموني يطولكم كلهم تدميركم كما حبراتهم تمسيكم لعلى حمسات خونيكم تخالي ما ቅድሚያት ናይ መዓልቲ ናፅነት ፍልይ ዝበለ በዓላይ ኣብ ኤርትራ ዝግበር ዘሎ ግን እስከ በዚያ ከነተሓሓዘልኩም ክንፍትን ኢና ቅድሚኡ ነዛ ፅምዶ እንታይ ትኸውን ዘላ እስከዚያ ስምዑለይ ክምለስ ናብኣ ዳኒ እታ ቪድዮ ሞ ቁርብ ክንሰምዕ ሓብታ ናይ ኣወል ሽዑ ናብኣ ክምለስ ግብሪ ክትቅይሮ ዝዓበየ ብድሆ ነይሩ እንተኾነ ሳላ ንፁር ረኣይ ሓያል ፃዕሪ ተወፋይነትን መስዋእትን ፅምዶ ኣብ ግብሪ ውዒሉ ህዝብታት ኣብ ዶብ ብኣካል ተራኺቦም ብሓባር ውዒሎም ኢድ ንኢድ ተጨባቢጦም ኣብ ሓደ መኣዲ ተቐሪቦም ብሓባር ዘትዮም ብሓባር ንሰላም ፀዊዖምን ኣይፋል ንኹናት ኢሎምን ኣብ መንጎ ህዝብታት እዚ ዞባና ዘሎ ፅምዶ ልክዕ ከምቲ ናይ ዕዉት ሓረስታይ መሬት ተደላዲሉ ተሓሪሱን ተዘሪኡን እኽሊ በቂሉን እዩ ዘሎ ሕጂ ተሪፉ ዘሎ ነቲ እኽሊ ዓፂድካ ኣኺድካ ብግቡእ ኣብ ቆፉ ምእታዊ ፅምዶ ተሪፍዎ ዘሎ ነዚ ናይ ህዝብታት ምትእኻብ ናብ ሳልሳይ ደረጃ ምስግጋር እዩ ንሱ ድማ ናይዞም ኣብ ዝተኣኪብኩም ዘለኹምን
كما خم زعمسلو بستفلالي هاجرات زركبو دليت سلام زخونو مهورات ፖለቲከኛታትን ጸሎት ዝባሃሉ ኤሊትኒ ጽምዶ ዝያዳ ደልዲሉ ዘላቂ ሰላም ዞባና ንክረጋገጽ ናብ ማሕበረሰብ ዓለም ከተቃልሕዎ ናብ ውድብ ሕብራት ሃገራት ሕብረት አፍሪካ ኤውሮጳዊ ሕብረትን ካልኦት አህጉራውያን ውድባትን መንግስታትን ብምኻድ ኩሉ ዝከኣለኩም ክትገብሩ ብስም ህዝቢ ቀርኒ አፍሪካ ትሕተቱ ኣለኹም ብከምዚ ኢና ዳኒ ጽቡቅ ኢኻ ክትገልጾ ፀኒሕካ ምናልባት እዛ ናይ ኣውል ስዒድ ክህባ ፀንሐ መግለፂ ምናልባት مسنيت أنا تي نقول سمو قبيلة تأخذ دلخو أفتح مودعها دبلا نساء مالتي أيوة تام مثلا من ثاني زوجان كتبين مثلنا إرترا صبوا غيره كاشم زجبري زي كاب سئلات تناخف نتدخلت خيل حجر صحتاري حجر كحبتي خابي بخميتي نارتي تهاني سنحو فرايا نايت زوجا تبهيلا سنحت حجر أبزوان زي كينيوتي حزبتات نايتي غرابت زخون حزبي نابتي ملا قرنافري علنا مساكم من سيدك الري اجهم من سيدك الري اجهم تبرابروا علنا مساكم اقدرهم انا حفتهم انا عدهم اجهم بس حيا زلا معتنا صنت دك الرنا زلهم نصهم ابدي فاع زلهم اقرص حيتا زلهم سلام يبلكم عوتنا حفاش طريقه امته سعاده حج ادم كب عد غيح سي تازنا دي ناس كلب ماكو تاجت مسامعكم ما يخون قال عينتها سو معناتنا صنت ኤርትራ ብድምቕ ዝበለ ኣገባቢኡ ዝበዓል ዘሎ ኣብ ኤርትራ ደኖ ኣብ ገዛ ዝተረፈ ሰብ ዘሎ ይመስልኒ ዘሎ ከምዛ ትሪእዋ ዘለኹም ዓብይ ፌስቲቫል እዩ ናይ ብሓቂ ኣብዚ መፅእ ዓመታት ኤርትራ ሰላም ምስኮነ ኩሉ ነገር ርግም ዝበለ ቱሪዝም ኩሉ ነገር ምስ ተኸፈተ መዓልቲ ናፅነትና ቅንያት ናይ መዓልቲ ናፅነትና ናይ ቱሪዝም ኣትራክሽን ዊክ ክግበር ክኽእል ኣለዎ ባህላ ያነ ቢካዝ ኣይ ቲንክ መብዛሕትኦም ቱሪስትስ ከምዚ ዓይነት ቫይብስ ከምዚ ዓይነት ኩነታት ከምዚ ዓይነት ሞሜንትስ ከስተማቕሩ እዮም ዝደልዩ and this is going to create vibrancy ሰሓብነት መራይ ጽቡቕ እዚ ነገር እዚ ኤርትራ ጽቡቕ ስእሊ እዩ ዘንብረላ ዘሎ እዚ ነገራት እዚ ህዝቢ ኩሉ ከምዚ ኢሉ ክሕጎስ ከሎ ክሪኦ ከሎ ሰብ ይሕጎስ እዩ ከምዚ ዓይነት መንፈስ ኣብ ተዓዲ ክር ሰብ ኣብ ዝሕጎስ ዘሎ ኣብ ናይ ሓጎስ ቦታ ይክሉ ዝደሊ ሰብ ሓጎስ ናትካ ኣብ ደገ ኮይንካ ትፅምብልቲ ኮይንካ ንቱሪስት ሰሓቢ እዩ ስለዚ ንቁጠባናትና ጀስ ነቲ ባህልና ናፅነትናን ክብርታትናን ንዓቀብና ከለና ኣካል ናይ ትረብሓዊ ናይ ተቁጠባውን ክኸውን ይኽእል እዩ ስለዚ ናይ ብሓቂ ደስ ዘብል እዩ ነቲ ናትና ሓጎስ ነቲ ናትና ኩነታት ድማ ዓለም እውን ክትፈልጦ ደስ ኩሉ እዚ ትሪእዎ ዘሎም ኣብ ሪሊንክ ከይድኩም ክትሪእዎ ትኽእሉ ኢኹም ንኸም ኢለ ኣብዚ ናብ ዲፕሎማሲ ክንሰግር ኤርትራ ለንቀነ ብዙሕ ዲፕሎማሲታት ንርኢ ኣለና ኣብ ዩናይትድ ኔሽንስ ኣብ ስዊዘርላንድ ኣብ ጀኔቫ ዝተገበረ ምስ ናይ ኣምባሳደር ናይ ዩሮፒያን ዩኒዮን ኣብቲ ጀኔቫ ማለት እዩ ናብቲ ዩናይትድ ኔሽንስ ናይ ኤርትራ ቻርጅ ዲኣፌር ኣቶ ሃብቶም ዘርኣይ ምሳ ከም ዝተራኸበ ዘርኢ ንስእሊ ንርኢ ኣለና ዝገብርዎ ኩሉ ግዜ ከም ዘሎ እንዲ ግን ኣብ ፓብሊክ ክወፅእ ከሎ ድማ ዝያዳ ደስ ይብለና ዲፕሎማሲ ጽቡቕ ይኸይድ ከም ዘሎ ከምኡውን ኣብ ዩናይትድ ኔሽንስ ኣብ ጀኔቭ ኣብ ኒውዮርክ ኣምባሳደር ሶፊያ ተስፋ ማርያም እውን ከምኡ ኣገዳሲ ኢቨንት ገይራ ነይራ ኣብ ስዊዘርላንድ ዘለዎም ኤርትራውያን እውን ፍሉይ ናይቶም ዲፕሎማትስ ኢቨንት እውን ኣሎ ኣብ ካልእ ግዜ ትሕበሩ ትኾኑ ኢኹም ካብኡ ቀፂልና ኣብ ኤርትራ እውን ኤምባሲታት ዳርጋ ንጡፍ ዝኾነ ምንቅስቃሳት ክገብሩ ንርኢ ኣለና ብፍላይ ኤምባሲ ናይ ህንዲ ዳርጋ ምስ ኩሎም ሚኒስትራት ናይ ኤርትራ እዩ ፅዑቕ ርክብ ዝገብር ዘሎ ህንዲ ድማ ቦታ ከተውሕዝ ስለትደሊ ዘላ ኣብዚ እዋን እዚ ኣምባሳደር ናይ ህንዲ ኣብ ኤርትራ ዳርጋ ኣብ 4-5-6 ሚኒስትራት በፂሑ ኣሎ ሚኒስትሪ ሕርሻ በፂሑ ነይሩ ሚኒስትሪ ሓበሬታ ከይዱ ነይሩ ናብ ሚኒስትሪ ፍትሒ ናይ ኤርትራ ከይዶም ኣለዉ ምስ ብዙሓት ርክባት ይገብሩ ኣለዉ እዚ ድኻ እንታይ እዩ ፐርሰናል ርክብ ምስቶም ሚኒስትራት ንክምስርት ስለ ዝደሊ ዘሎ እዩ this is beautiful again people are trying to really connect ምስ ኤርትራ which is good ካልኦት ኤምባሲታት ድማ ምስ ህዝቢ ዘለዎም ርክባት እውን ክሕይልዎ ይፍትኑ ኣለዉ ንኣብነት ኤምባሲ ናይ ጀርመን ነቲ ዲያስፖራ ዘሎ ኤርትራውያን ክስሕብ sorry there was this አንተኔራ ኣብዚ ኣብዚ ትሪዋ ዘለዎም ምስ ዲያስፖራ ዘለዎ ኤርትራውያን ሞር ኮኔክትድ ክኸውን ጀርመን ዳርጋ ኤምባሲ ናይ ጀርመን ብዙሕ ሶሻል ሚድያ ኣብ ኤርትራ ዘሎ ብሽክሌታ እናኸደ ብዙሕ ትሕዝቶታት ከውፅእ ንሪኦ ኣለና
እዚ እውን ነፍሱ ዝኻለ ጽቡቕ ነገር እዩ ምስ ሚኒስተር ትምህርቲ ናይ ኤርትራ ርክብ ተኻይዱ ነይሩ ኩሉ እዚ ንሪኦ ዘለና ድማ ኤርትራ ብብዙሕ መንገዲ ናብ ጽቡቕ ገጻ ትኸይድ ከም ዘላ ዘርኢ እዩ ንሕና ድማ ኩሉ ነቲ ዝረአ ዘሎ ዘርከብናሉ ናባኻትኩም ከነብለኩም ፍትን ኢና ከም ወትሩ ላይክ ምግባር ሼር ምግባር ነዚ ቻነል ምድጋፍ ድማ ፃውዒትና እዩ ምዝያ ኣገዳምቲ ደርፊ ናይ ዓፋር ከገጥፈኩም ሻዕብያ ትብል ማለት እዩ ننقع لغيدادي ننداق غينكو عدلي ديمقراسي بسلك بالبرا مدعا كنا بايما هواك سيني نكسر